ዝፈስስ መዓር እንድሕሪ ዘይለሓስካዮ ወይ ቀልጢፍካ እንተዘይኣከብካዮ ይጠፍእ፣ ንስኻ ኢኻ ትኸስር። እዚ ዝበሃል ዘሎ ድማ ብጽሞና እንተዘይሰማዕናዮ፣ ኣቃልቦ እንተዘይሃብናዮ፣ ንሕና ክንከስር ኢና። ስነ ልቦና ክጎድለና እዩ። እሞ ከም ኣመሉ ለጋስ ስለ ዝኾነ ብዛዕባ ህሉው ኩነታት ትንተና ሂቡና ኣሎ። ኣብ ልብና ኣሕድሮ። ዝቀጽለሉ ዘሎ ግን እታ ስርሐይ ደው ኣየብላን እየ። እታ ቀዳመይቲ ሕቶ ዝነበረት 44 ደቂቕ ወሲዳትሉ ክምልሳ። እሞ ሕጂ እዚ ታሪኽ ዘመናዊት ሱዳን ካብ 58 ኣቢሉ ዝተንተኖ ብጣዕሚ ጽቡቕ እዩ። ኮይኑ ግን ንሓደ ፕሬዚደንት ናይ ሃገር ከምዚ ከማና ተንታናይ ክኸውን ኣይትጽበዮን ኢኻ። እቲ ብፕሬዚደንት ክወጽእ ዝኽእል ዘረባታት ጥራሕ ንዕኡ ሒዝልካ ክመጽእ ከሎ፣ ከምዚ State of the Union ዝበሃል ሓደ ፕሬዚደንት ዓመት ዓመት ክወጽእ ከሎ፣ ምሽ ክልተ ሰባት ኮፍ ኣቢሉ ዝብል ከምዚ ንሕና ንገብሮ ህውተታ ኮይኑ፣ እቶም ወታደራት ንዕኡ ዘገልግሉ ንዕኡ ዝሕልዉ ዘለዉ እንተ ደኣ ሓልዮት ሃልይዎም፣ ወታደር እዩ ኣብ በሪ ኣማን ከብጽሖ ዝኽእል ንሓደ ሃገር ይብል ኣሎ። እቶም ወታደራትና ነታ ሃገርሲ ኣብ በሪ ኣማን ከብጽሕዋ ድዮም? ወላ ስቕ ኢሎም ሰሚዖም እዮም ከሕልፍዎ? ኢሳያስ እታ ፕሬዚደንትነት ዝፈትዋ ኣይመስለንን እዩ። ከቢዳቶ ኣላ ወይ ሰልችያቶ ኣላ ወይ እንድዒ ከም ገለ ደስ ኣይበለቶን እያ ትመስል። ተንታኒ ክኸውን እዩ ዝደሊ። እንተዘይኮነ ከኣ ናይ ወጻኢ ጉዳይ ሚኒስተር ክኸውን እዩ ዝደሊ። ኣነ እዚ እንታይ ምበልኩ ንዑስማን ሳልሕ ኣምጽእዮ፣ እዛ ቦታኻ ደስ ትብለኒ ስለ ዘላ ንዓስኻ ፕሬዚደንት ኩን፣ ኣነ ከኣ ክትንትን እየ ናይ ወጻኢ ጉዳይ ርኽክባትና ንዑ ጥራሕ ክትንትን እየ እንተዝብል ኣቶ ኢሳያስ ኣፈወርቂ ሚኒስተር ወጻኢ ጉዳያት ኤርትራ ምበልናዮ ነይርና። ንሳ መጥዓመትሉ ነይራ። እዚ ዝዝረብ ዘሎ ዘረባ ንዓና የምሕረልና፣ ንዑ ግን ኣይምሕረሉን እዩ። ምኽንያቱ እቲ ስእሊ ናይ ኤርትራ ብኡ መጠን እዩ ዝትሕት፣ ብኡ መጠን እዩ ዝሓስር። እዚ ዘረባ እዚ ኣብቲ ዘይኤርትራዊ ክበጽሕ ከሎ ነቲ ስእሊ ዝነበሮ ብዛዕባ ኤርትራ የሕስሮን እምበር ክብ ኣየብሎን እዩ። እቲ ኢሜጅ ናይ ኤርትራ ብጣዕሚ ጎዳኢ እዩ። እዚ ዘይፕሬዚደንታዊ ቃላት ገነዝቲ ከምዚ እየ ዝብሎም ኣነ፣ ከምዚ እየ ዝብሎም ኣነ ኣይምሕረልካን እዩ ከምኡ ክትብል። ናይ ፕሬዚደንት ዘረባ ኣይኮነን። ዝኾነ ኮይኑ ኢሳያስ ነዛ ናይ ፕሬዚደንትነት ስራሕ ክገድፋ እንድሕር ደልዩ ዋይ ዝምነይዋ ክበዝሑ ዘለዉ። ኣነ ብወገነይ ከኣ እዛ ፕሬዚደንትነት ትትረፈኒ ካብ ሕጂ እኒኦ ተንታኒ ክኸውን እየ ብዕሊ እንተዝብል ነይሩ እዛ ነጋሪት ምገደፍኩሉ ነይረ። ምስ ኩሉ እቲ ዘሎ ንብረታ ስቱድዮ ኣብ ሆሊውድ ኣለና፣ ኩሉ እቲ ንብረት ዝመረከብክዎ ነይረ። ዋላ እዚ መብራህቲ፣ ማይክሮፎን፣ ካሜራ ገለ ዘሎስ ኩሉ ምሃብክዎ ነይረ። መውፅኢ ገዛኻ መሰባብክዎ ነይረ። እሞ ኣይትገረሙ፣ ከም ገለ ኢሉ እዛ ዘረባይ ሰሚዑ እንድሕሪ ሓቲቱኒስ ኣነ ኢሳያስ ኣፈወርቂ እበሃል፣ ካብ ሎሚ ንንዮ ነጋሪት ኤረይ ዘቕርበልኩም እንተኢልኩምሲ ከይትስንብዱ ኢለ ካብ ብሕጂ ዘቕርበኩም ዘለኹ። ተማም ምተዘናጋዕኩም ነይርኩም፣ ብዙሕ ከኣ ምተማሃርኩም ልቦና። ኣብዛ ናይ ሎሚ ቃለ ምልልስ ዝገበራ ክልተ ቃላት ብሎክ ኢለ መፅየ። እታ ሓንቲ ልምቲ እያ ትፈልጥዋ ኢኹም ክበሃል ይኽእል እዩ ክትብል ትኽእል ኢኻ። እታ ካልኣይቲ ከኣኒ በሪ ኣማን፣ በረል ኣማን። በሪ ማለት ደንደስ ወይ ሾርስ ወይ ኮስት ማለት እዩ። እዛ በሪ ኣማን ጽብቕቲ እያ፣ ፈትየያ ኣለኹ። ኣብዛ ከምኣ እኮ ብጣዕሚ ንፉዕ እዩ። ነታ ቋንቋ ብዙሕ ኣስተዋጽኦ ገይሩላ እዩ። ናቱ ዶ ክንከልኦ ኮይንና ሕጂ? ከም መእተዊ በዚ ናይ መወዳእታ ምዕባለ ክትጅምር ትኽእል ኢኻ። ቀይሕ ባሕሪ ካብኡ ንነው እውን ክትጥምት ትኽእል ኢኻ። እቲ ቻለንጅ ህንጸት ሃገር። ናብ በሪ ኣማን፣ በረል ኣማን ከም ዝበሃል። እዚ ኲናት ስለምንታይ ተወሊዑ ኢልካ ኣርእስቲ ክዝረብ ይከኣል እዩ። ካብ 1956 ሱዳን ወግዓዊ ናጽነት ዝጀመረሉ ክሳብ 2019 ናብ ሰለስተ መድረኻት ከፊልካ ክትሪኦ ትኽእል ኢኻ። 2019 ከኣ ናይ ሙእተመር ወጠኒ ናይ ሓረካ እስላሚያ ስርዓት ነይሩ ክንብል ንኽእል። ሽግራት ነይሮም ክበሃል ይከኣል እዩ። 89 እዩ መጺኡ ኢልና ክንዛረብ ንኽእል። ኢኽዋን ሙስሊሚን መቐጸልታ ጀሚሩ ኢልና ክንዛረብ ንኽእል። ብዕልዋ ናይ 89 ኣብ ስልጣን መጺኦም ክንብል ንኽእል። ክሳብ 89 ኢልና ክንዛረብ ንኽእል። ምፍርኻሽ ናይ ሱዳን እዩ፣ ናይ ደቡብ ሱዳን ጉዳይ ኢልና ክንዛረብ ንኽእል። ሃገር ናይ ምብትታንን ሃገር ናይ ምፍርኻሽን ኮይነን ኢልና ክንዛረበለን ንኽእል። ቢንላድን ኣብ ምብራቕ ሱዳን መደበሩ ገይሩ ክሳብ 96 ነይሩ እንድሕር ኢልና፣ ተተኣትያ ኢልና ንዛረብ ንኽእል። ደቡብ ሱዳን ክንጸል ኣይነበሮን። ተደፊኦም፣ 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 ደፊኦም፣ ተደፊኦም፣ ተደፊኦም ትብል ትኽእል። ደቡብ ሱዳን ተደፊኣ፣ ተደፊኣ ናብ ምፍንጫል፣ ነቲ ወታደራዊ ስርዓት ክጻወርዎ ስለ ዘይከኣሉ፣ ክድፍኡን ክፍንጨሉን ናይ ግድነት ነይሩ። ካብ ሓደ ማዕረ ዜጋ ገይሩ ዘይርእየካ ስርዓት ክትፍለን ክትፍንጨልን ንቡር እዩ፣ ካልእ ምርጫ ከኣኒ የብልካን። እዚ ኩነታት ናይ ደቡብ ሱዳን ዘኽፍኦ ከኣኒ፣ ኑሜሪ ምስ መጸ፣ ነቲ ናይ ኣስላም ሕጊ፣ ነቶም ዘይኣስላም ብእስላማዊ ሕጊ ገይሩ ክገዝኦም ስለ ዝደለየ፣ እቶም ደቡብ ሱዳን ከኣኒ መብዛሕትኦም ክርስትያን እዮም ወይ ኣኒሚስትስ። ኣብ ምፍንጫል ክበጽሑስ ንቡር እዩ። ኑሜሪ ግን ንዖም ጥራሕ ኣይኮነን ጨቂኑ፣ ዋላ ነቶም ኣስላም ከማን ኣብቲ ናቱ ኣረኣእያ ዘይሰማምዑ ሰባት ንዖም እውን ጨቂንዎም እዩ። ሰሪቕኩም ዶ ገለ ተባሂሎም ክንደይ ኣእዳው ዘይቆረጸ። ዝገደደ ከኣኒ ዶክተር ማሕሙድ መሓመድ ጣሃ ዝበሃል ሓይቕዎ ኣብ 83። ንሳ እያ ከማን እቲ ነገር እንዳ ኣማዕበለቶ ኣብ ምውዳቑ ዘብጽሐት። ምኽንያቱ ጭካኔኡ ካብ መጠን ንላዕሊ ሓሊፍዎ ነይሩ። ናይ መነባብሮ ኩነታት እናኸፍአ ምስ ከደ፣ እቲ ህዝቢ መሪርዎ፣ ፍኑው ናዕቢ ገይሩ ነቲ ስርዓት ኣውዲቕዎ። ይኣኽለና ማለት እዩ። ካብ ምውዳቕ ናይቲ ስርዓት ድሕሪ መሰጋገሪ መድረኽ ናብ በሪ ኣማን፣ በረል ኣማን ከም ዝበሃል ክሰግር ነይርዎ። እዚኣ እታ ዝሓጸረትን ዝቐለለትን መገዲ እያ። እወ፣ ነቲ ስርዓት ኣብ 2019 ዘውደቖ ህዝባዊ ናዕቢ ምዃኑ ንፈልጥ ኩልና። ይኣኽለና ኢሎም እንዲ ዝብል ዘሎ፣ እሞ ኤርትራውያን ደኣ ይኣኽለና ኢልና እንዲና። እቲ ይኣኽለና ዝበሉ ኤርትራውያን ከ ይሰምዖም ዶ ወይስ ክሳብ ናዕቢ ዝመጽእ ይጽበ ዘሎ? ኢሳያስ ኣብ ኤርትራ ከምቲ ኣብ ሱዳን ዝተራእየ ከምኡ ዓይነት ይረኣዮ ዶ? ብሓይሊ ሰብ ከውርድዎ ይረኣዮ ዶ? ኣቐዲሙ ክፈትሖ ከ ይፍትን ዶ ወይስ ክሳብ ህውከት ዝመጽእ ይጽበ ዘሎ? እታ ትገርመኒ ከኣኒ ብዛዕባ ኩነታት ከባቢ ሃገራትን ናይ ካልእ ዓለምን ኩሉ ግዜ የስተንትን። ግን እቲ ናቱ ሪፍሌክሽን ክገብር፣ ኣነስ እንታይ ኣጉዲለ፣ ኣባና ካብ ኤርትራ እንታይ ይመስል ዝዛረበሉ ዘለኹ ብዛዕባ ካልኦት ሃገራትሲ ኣብቲ ናትና ኸ ብናትና መነጽር ወይ ብናትና ኩነታት ከ እንታይ እንታይ ይመስል ኢሉ ከወዳድር ሰሚዐዮ ኣይፈልጥን። ወላ ክዛረበሉ ከማን ሰሚዐዮ ኣይፈልጥን። ሕጂ ከፊእዎም ይኣክል ኢሎም። ህዝቢ ኤርትራ ኸ ይኣክል ኣይበለን ድዩ? ኣየምጽኦን እዩ እዚታት። ተዋጊኦም ከምዚ ገይሮም፣ ከምዚ ገይሮም፣ ከምዚ ገይሮም፣ ንዚ ኩሉ ውግኣት ዝኣተዉ ኣብዚኣ ውግእ ከምዝን ከምዝን ኣቲና ኣይብልን እዩ። ባህሉ ኣይኮነን። ባህልና ኣይኮነን ዝብሎ። ሓንቲ ነገር ኣላ፣ ንዓ ክመራመራላ ምተመነኹ። ስለምንታይ እያ ኤርትራ ድሕሪ 33 ዓመት ርግጽ ኣለና ሕጂ ብወታደራዊ ኣገባብ ብሓደ ውድብ ዝእዘዝ መንግስቲ፣ ኩሉ ንዋት ናይ ሃገር ኣብ ትሕቲ ቁጽጽር ናይ ሓደ ውድብን ናይ ውሑዳት ሰባትን ኣብቲ ስርዓት ዘለዉ ብኦም ዝካየድ ዓዲ ስለምንታይ እዩ ከምኡ ዝቕጽል ዘሎ? ሓደጋ ናይ ነፍሱ ጥራሕ ዘይኮነስ ኣብቲ ሃገር ክወርድ ዝኽእል ሓደጋታት ይረኣዮ ዶ? እዚኣ እንተዝሓስበላ ጽቡቕ ነይሩ። እሞ ስለምንታይ ኣብ መገዲ ሰላምን ኣብ መገዲ ቅሳነትን ኣብ መገዲ ዕርቅን ክመርሕ ዘይከኣለ ክሳብ ሕጂ? እዚኦም ከም ዝገበሩ፣ እዚኦም ከም ዝገበሩ እንታይ ዝበሃል? ጽምብላሊ መሬት ትኸድን፣ ገለ ነፍሳ ዘይከደነት፣ ገለ ዝበሃል መብዛሕትና ኤርትራውያን ንፈልጦ ኢና፣ እቲ ጉድ ኣብቲ ዓድና ዘሎ። ሕጂስ ካብ መን እዩ ክሓብኦ ደልዩ? ከምዛ ሓንቲ ነገር ዘይብላ፣ ከምዚ መንግስቲ ሰማያት ዘካይድ ዘሎ ገይሩ ዝዛረብ። ሓድሽ ስርዓተ መንግስቲ ክህሉ ክእል ኣለዎ። ህዝቢ ሱዳን ዝቕበሎ፣ ህዝቢ ሱዳን መሪርዎ፣ ዓቕሉ ምስ ጸበቦ፣ ብፍኑው ዘምጾ ለውጢ ናተይ እዩ ኢልካ ዝረብ ድዩ? ኣነ ኢልካ ትዛረብ ኣይትኽእልን። እወ፣ ክቡር ፕረዚደንት፣ ዘሕፍር እዩ። ዘሕፍር ስለ ዝኾነ ከኣኒ ስቕ ክብል ኣይመረጽኩን። ምኽንያቱ ተንታኒ ካብ ኮንካ፣ ኣነ ከኣ ተንታኒ ስለ ዝኾንኩ ክገጥመካ ኣለኒ ብዘይ ስክፍታ። ፕረዚደንታዊ ገለጻን ምዕሩግ ኣዘራርባን ከዘውትር ደስ ምበለኒ ነይሩ፣ ግን ተዛሪብና እንዲና ቅድሚ ሕጂ እውን ንነዊሕ ግዜ ኩሉ ሰብ ተዛሪቡ እዩ። ምኽሪ፣ ወቐሳ፣ ኩሉ ተፈቲኑ እዩ። ግን ፈጺሙ ነፍሱ ከመሓይሽ ኣይክእልን እዩ። You can't teach an old dog a new trick ዝበሃል ኣሎ ብእንግሊዝኛ። ሓደ ዝኣረገ ከልብስ ሓድሽ ትሪክ ክትምህሮ ኣይትኽእልን ኢኻ። ከምኡ ኮይኑና። እዚ ዓስከር እዩ፣ እዚ ሲቪል እዩ ኢልካ ትማናጨተሉ ምኽንያት ንምንታይ እዩ? ሓድሽ ኩነት ኣብ ሱዳን ክመጽእ ክእል ኣለዎ። ብስርዓተ መንግስቲ እዩ። ስርዓተ መንግስቲ ከዓ ህዝቢ ዝሓርዮ፣ ህዝቢ ዝመረጾ ክኸውን ስለ ዘለዎ። እሞ እቲ ሽግራት ዘሎስ ንህዝቢ እስከ ንገሮ። መን መሪጹካ? እቶም ውድባዊ ጉባኤ ገይሮም ዝመረጹኻ ሰባት፣ እቶም እንታይ ሰንትራል ኮሚተ ድዮም ገለ ዝበሃሉ 40 ገለን ሰባት ወላ 50 ገለን ዝነበሩ ኣበይ ኣለዉ? ንዑ ኣፕዴት ካብ ዘይንገብሮ ብዙሕ ጌርና ኣለና፣ ግን ቅድም ንከታተሎ ነይርና። ሕጂ ከም ዝመስለኒ ካብ ፍርቂ ንላዕሊ የለውን። ክንደይ እዮም ኣብ ቤት ማእሰርቲ ዝበልዩ ዘለዉ? ኣዲኦም ትቑጸሮም። ክንደይ እዮም ዓዲ ገዲፎም ኣብ ስደት ዝነብሩ ዘለዉ? ትፈልጥዎም ኢኹም ኩልኹም። ክንደይ እዮም ሞይቶም? ክንደይ እዮም ኣሪጎም፣ ደኺሞም፣ ብጥዕና ምኽንያት ክንቀሳቐሱ ዘይክእሉ? ክንደይ እዮም ደስኪሎም ዘለዉ? ክንደይ እዮም ኣብ ሕማቕ ኩነታት ዘለዉ? እዚኦም ኣብቶም 46 ድዮም ገለ ዝመረጽዎ ካብኣቶም እዮም። ስለዚ ፕረዚደንት ኢሳያስ ፕረዚደንትነትካ ሕጋዊ ኣይኮነን። ኣሽንኳይዶ ብኤርትራዊ ሕጊ፣ በቲ ናይ ውድብ ሕጊ ከማን ሕጋውነት ኣይተማልእን ኢኻ። ንስኻን ህግደፍካን ብሕጋውነት ክትዛረቡ ኣይምሕረልኩምን እዩ። መስሓቕ እዩ። ንዓና ትስሕቁና ትላገጹና ኢኹም ዘለኹም ማለት እዩ። እቶም ሰማዕቲ፣ ሕጊ ንህግደፍ ኣይምልከተኩምን እዩ። ኣይትፈልጥዎን ኢኹም። ክትፈልጥዎ እውን ኣይትደልዩን ኢኹም። ምጽንባር ናይ ዳዕም ሰሪዕ ሓደ ሰራዊት ክህሉ ኣለዎ ዘከራኽር ኣርእስቲ ኣይኮነን። ምስምስ ኢና ንብሎ ንሕና ብወገንና። ናይ ክልተ ሰባት ወይ ውልቀ ሰባት ውድድር፣ ናይ ስልጣን ውድድር ኣብዚ መድረኽ እዚ እንታይ እዩ ትርጉሙ? መኣዝኑ ክስሕት ከሎ ከምዚ ዝሓለፈ 30 ዓመታት ዝረኣናዮ ናብ ከምዚኦም ዝኣመሰሉ ግርጭታት ትርጉም ዘይብሎም ምትሕልላኻት እዩ ዘምርሕ። ዝኾነ ሰብ ከመኽንየሉ እውን ኣይኽእልን እዩ። ብጀካ እቲ ሰራዊት ሻርነት ዘይብሉ ሓይሊ ናብ በሪ ኣማን ክኸይድ ዝኽእል ካልእ ዝኾነ ሓይሊ ክህሉ ኣይኽእልን። ዝኾነ ንገብሮ ምምኽኻር ምስ ብርሃን እዩ። ኣብዚ መድረኽ እዚ ነዛ ሓላፍነት እዚኣ ናብ በሪ ኣማን ከሰጋግራ ዝኽእል ንሱ ጥራይ እዩ። ንሱ ጥራይ ሰራዊት ከኣ። ምኽንያቱ ሻርነት ዘይብሉ ሓይሊ ስለ ዝኾነ ንህዝቢ ሱዳን ናብ በሪ ኣማን ክወስዶ ይኽእል እዩ። ሕማቕ ኣጋጣሚ ኮይኑ እዚ ኢሳያስ ዝመርሖ ዘሎ ሰራዊት ብውድባዊ ኣገባብ ዝተዋደደ እምበር ብሃገራዊ ኣገባብ ዝተዋደደ ኣይኮነን። ቅርጹ ቅርጺ ናይ ውድብ ናይ መሊሽያ እዩ። እቲ ሰራዊትን ጸጥትኡን መሓውራትን ኩሉ ነቲ ስርዓት ነቲ ስልጣን ዘገልግል እዩ ብቐዳምነት። እሞ እቲ ሰራዊት ቀዳምነቱ ንህዝቢ ኤርትራ ምሕላውን ንዕኡ ዘድልዮ ነገር ኣብ ምፍታሽን ኣብ ምፍትሕን ዘይኮነ ንዓኹም ስልጣንኩም ንምሕላው ብኸምኡ ስለ ዝተዋቐረ ብኸምኡ ስለ ዝተሰርዐ እሱ እዩ እቲ ስርሑ ቀዳማይ። ግን እቲ ኩሉ እቲ ሰራዊት ዘሎ ሰብ ከምኡ እዩ ይብል የለኹን። ኣነ ከም ትካል እየ ዝዛረብ ዘለኹ። ትካል ሰራዊት እዚ መስል ዝብሎ ዘለኹ ብናተይ ዕግበት። እቲ ብኡ ዘሎ እቲ ሰራዊት ግን እቲ ባእታታት፣ ባእታታት ደኣ እንታይ ክገብሩ? ተገዲዶም ዝኣተውዎ ስርዓት ወይ የገልግልዎ ወይ ድማ ከም ሰቦም ሃዲሞም ይወፁ። እቶም ዝሃድሙ ዘለዉ ከዓ ትርእዮም ኣለኻ። ስለዚ እዚ መስል ዓይነት ሰራዊት ናይ ኤርትራ ከም ትብሎ ዝጸናሕካ ከዓኒ እቲ ሰራዊት ገለልተኛ ዝበልካ ወይ ሻራ ዘይብሉ ሰራዊት ኣይኮነን። ኣነ ምስ መንግስቲ እንድሕሪ ተባኢሰ እቲ ሰራዊት ንዓይ ዝመዓተኒ፣ እቲ ጸጥታ ንዓይ ዝመዓተኒ፣ ነቲ መንግስቲ እንታይ በዲልካዮ ኣይብሎን እዩ። ኣብ መንጎና ቤት ፍርዲ ክህሉ ነይርዎ፣ ግን ቤት ፍርዲ የሎን። ካባይ ናባኻ እቲ ሰራዊትን እቲ ጸጥታን ኣብ መንጎ ኣሎ። ሕጂ ብኢዱ እዩ ዝመዓተኒ እቲ ሰራዊትካን ጸጥታኻን ኣብ ቤት ፍርዲ ከይበጻሕኩ፣ ቤት ፍርዲ ስለ ዘይብልኩም። ሕገ መንግስቲ ኮንስቲቱሽን እሞ ጌና ኣይበጻሕኩሞን ዘለኹም። ሕጂ ግን ኩሉ ሚድያ ከፊትካ ስማዕ፣ ተዛረብ፣ ተኸታተል፣ መሀውተቲ ዘረባ ጥራይ እዩ። ፕረዚደንት ኢሳያስ፣ እዛ ብዛዕባ ሚድያ ዝበልካያ እሰማማዓካ እየ። ብዙሕ ግዜ እውን ተዛሪበ ኣለኹ ብዛዕባኡ፣ ይርድኣኒ እዩ። ዝኾነ ሚድያ ንስርዓት ክምጉስን ከጣቕዕን ክድግፍን ፕሮፓጋንዳ ክነዝሕን ዘይኮነ፣ ነቲ ሓቅታትን ነቲ ኣብ ነቲ ህዝቢ ክጠቅም ዝኽእል ጎስጓሳት እንተዝዋፈር፣ ኣብ ከምኡ ምንቕቓሕ እንተዝኸይድ፣ ነቲ ህዝቢ ንመጻኢ ግዜ ጠቓሚ እዩ። ናይ ስርዓት ኮንካ ግን ናይ ፕሮፓጋንዳ ኮንካ ኢኻ ትተርፍ። ኩሉ ዲክታቶርያዊ ስርዓት ከምኡ እንድዩ እቲ ዜና ናቱ። ኣብ ከምኡታት ዘለዉ ሰባት ደሓር እዮም ምስ ሓለፉ እዩ ዝርድኦም። ሕጂ ይርድኦም እዩ። ጽቡቕ ሃገርና ነገልግል ኣለና እዮም ዝብሉ። እሞ ኣነ ንስኻን ውድብካን ብዝወሰንኩሞ ንስኹም ብዝፈረድኩምኒ ክሳብ ሕጂ ኣብ ደገ ይበሊ ኣለኹ። ከማይ ከኣኒ ኣዲኦም ትቑጸሮም ኣማእት ኣሽሓት ኣለዉ ዓዶም ክኸዱ ዘይክእሉ ብሰንክኹም፣ ብሰንኪ ፍትሒ ዘይምፍላጥኩም። እሞ ሕጂ ከኣስ ሻራነት ዘይብሉ ሰራዊት ገለመለ ኢልካስ ክትንየተልና። እዚ ክንደይ ከም ዘጉህየኒ ትፈልጥ ዲኻ? መንግስተይ ኢለ ዝኾርዓሉ ወይ ፕረዚደንተይ ኢለ ዝኾርዓሉ የብለይን እምበር ከምኡ ክህልወኒ ደስ ምበለኒ ነይሩ። ብናትኩም ጭካኔ ግን ካብኡ ተሓሪምና ጥራሕ ዘይኮነስ ካብ ሃገርና ተሓሪምና ኣለና። እሞ ብፍትሒ ክትዛረብ ኣይመልክዓልካን እዩ። ፈጺሙ ኣይሰማማዓካን እዩ። ተስፋና ዝነበረ ከምቲ ኩሉ ዝተቓለሰ ሰብ ንስኻ እውን ከምኡ ትብል ነርካ። ሊፕ ሰርቪስ ደኣ ኮይኑ ተሪፉ እምበር ናይ ኣፍ ዘረባ ጥራሕ ኮይኑ ተሪፉ እምበር ንብሎ ዝነበርና እንታይ እዩ? ናትናስ ተሃሊና ጽቡቕ እንተኸድና ከኣ ኸድና፣ ግን እቲ ድሕሬና ዘሎ ወለዶ ይርህዎ፣ ንሱ ብነጻነት ይነብር ኢና ንብል ነርና። ሕጂ ንሕና ነጻነት ኣይረኸብናን። እቶም ድሕሬና ክጥዕሞም እዩ ንብሎም ዝነበርና ነጻነት ኣይረኸቡን፣ ደቆም እውን ነጻነት ኣይረኸቡን። ከምኡ ኢሉ ከኣ ይቕጽል ኣሎ፣ ወለዶታት ይኸይድ ኣሎ። እቶም ኣብ ትሕቲ ኢድኩም ዘለዉ ከኣኒ ደረት ኣልቦ፣ ፈጺምካ መጨረሻ ዘይብሉ፣ በዚ ኺድ፣ በዚ ተሰከም ብረት፣ በዚ ደንጎላ ተሰከም፣ ፈጺሙ መሰል ናይ ወዲ ሰብ ዘየኽብር፣ እሞ ከኣኒ ልምዓታዊ ህንጸት ሃገር፣ ልምዓት ገደብ የብሉን፣ ንኹሉ ግዜ ከተልምዕ ኢኻ፣ ግን ብገዲ ኣገባብ ይህልዎ፣ መሰል ሰብ ዝሕሉ ይህልዎ። ግን ኣነ ከምዚኣ ረኣይ ኣላትኒ እሞ 10 ዲጋ ክኹዕት እየ፣ ክሳብ እዘን 10 ዲጋ ዝኹዕት ከም በራዩ ክትነብሩ ኢኹም። ከምዝን ከምዝን ረኣይ ኣለኒ፣ ከምኣ ክሳብ ዝገብር ፈጺምኩም መሰል የብልኩምን። ከምኡ ዝበሃል ነገር የሎን። ግሬት ዎል ኦፍ ቻይና ድኻ ትነድቕ ዘለኻ? ግሬት ዎል ኦፍ ቻይና ክንደይ ገይሩ እንደ ብኸምኡ እዩ ዝስራሕ ነይሩ። ዋላ እዚ በዓል ፒራሚድ ገለ መለ ከምኡ እዩ ዝስራሕ ነይሩ። ሕጂ ምናልባት ፌሮ ክትከውን ትደሊ ትኹን፣ ከምዞም ፈርዖናት ከምኡታት ክትሰርሕ ትደሊ ኣለኻ። ግን ፒራሚድ ዋጋ ስለ ዘይብሉ ሕጂ ኣብ ዲጋታት ትሰርሕ ኣለኻ። መዓዝ እዩ ክለምዕ እዚ ሃገር? ኤኒወይ ደሓን፣ እዚ ሕልሚ ናትኩም ዋላ እቲ ሲንጋፖር ዝበሃል ዝነበረ ኣብ ቀረባ ክዛረብ እየ ብዛዕባ ሲንጋፖር። እቲ ሕልሚ ስለምንታይ ተላዒሉ፣ ስለምንታይ ከ ቀቲልኩሞ? ሎሚ ሓቂ ምኾነ ነይሩ፣ ቁሩብ ልቦና ነይሩኩም እንተዝኸውን፣ ቁሩብ ሓልዮት ነይሩኩም እንተዝኸውን ሲ ሲንጋፖር ኣይኮን 10 ሲንጋፖር ክንከውን ምኽኣልና ነይርና። ግን ምሳኹም ጨው እግሮም ኣበይ ይብጻሕ? ወላ ሓደ። ኣብ ጎደቦና ኩነታተን ካብ ኤርትራ ዝኸፍእ ሃገራት ብዙሓት እየን። ኣብ ዓለም እሞ ከኣኒ መሊአን ካባና ዝኸፍእ ኩነታተን፣ ጸጋታተን ይኹን ዝተዋህበን ናይ ተፈጥሮ ዕድላት ብጣዕሚ ውሑድ እዩ ምሳና ክወዳደር ከሎ። እቲ ዜጋ ከኣ ካብ መንግስቱ ኣይፈርህን እዩ፣ ሸለብ ገለብ ኣይብልን እዩ። ኮሪዑ ከም ወዲ ሃገር ርእሱ ኣቕኒዑ ይኸይድ። መጹኒ ዶ፣ ገፈፉኒ ዶ፣ ኣሰሩኒ ዶ፣ ቀጥቀጡኒ ዶ፣ ከምኡ ዝብል ፍርህታት የብለንን። እዘን ኩለን ሃገራት ኣብ ሃገሮም ይነብሩ፣ ካብ መንግስቶም ከይፈርሁ፣ እቲ ዘድልዮም መሰረታዊ ብዓቕሞም እቲ ዘሎ መሰረታዊ መሰላት ይሕለወሎም። ህዝቦም ከኣኒ ብማእታ ኣሽሓት ክስደድ ኣይተራእየን። እታ ዘላቶም ሒዞም ኣብቲ ዓዶም ብሰላም ኮፍ ኢሎም ኣለዉ። ይሰርሑ ብዓቕሞም። ግን ንሕና 10 ዓመት ትሰርሕ፣ 2 ዓመት ውግእ መጽእ፣ ኩለን ተን ዝሰራሕካየን ተባኽነን፣ 10 ዓመት ትሰርሕ፣ መሊስካ ተባኽነን። ከምዚ ጌርካስ ሃገር ከተማዕብል ትደሊ ኣለኻ፣ ልምዓት ከተምጽእ ትደሊ ኣለኻ፣ በዚ ዓይነት ኣመሓዳድራ። እሞ ከኣኒ ነብስኻስ ኣውጺእካ፣ እዚ ኩሉ ሽግራት ክትዛረብ ከለኻስ ነብስኻ ከምዚ ተዓዛባይ ኮንካ ብማዕዶ ዝጥምት ዘሎ። ማእከል ኢኻ ዘለኻ እስኻ። ኣብታ ኩሊታ፣ እዚ ኩሉ ዝግበር ዘሎ ነገራት ኣብታ ኩሊቱ ኢኻ ዘለኻ። ስለዚስ ነብስኻ ኣርሒቕካ ኣይትርኣያ። ኣብ ከከባቢ ኣብዚ ሓዊ ተወሊዑ፣ ኣብዚ ከምዚ ኮይኑ ክበሃል ከሎ ሻቕሎት ዘይፈጥረሉ ሰብ የለን። ድሕሪ ናይ 30 ዓመታት ግፍዒ ብድዐ ህዝቢ ሱዳን ኣብዚ ደረጃ በጺሑ፣ ሕጂ ናብ ዝሓሸ ቦታ ክኸይድ ክኽእል ኣለዎ። እሰር፣ ቅተል ከምዚ ክበሃል ከሎ ኣብ ከምኡ ኣይከደን። ናይ ህዝቢ ሕርያ ስለ ዝፈለጠ፣ ኣካል ናይቲ ህዝቢ እውን ስለ ዝኾነ፣ መብዛሕትኡ ምስ ህዝቢ እዩ ኮፍ ኢሉ። ስለዚ እቲ ተጻወቶ ተራ ቀሊል ኣይኮነን። ሕርያ። እቶም ተኽእሎ ዘለዎም ሕርያ ናይ ህዝቢ ኣይፈለጥዎም ማለት ድዩ? ዋላ ሕርያ ስለ ዘይብሎም እዮም ገለ ምንቅስቓስ ዘይገብሩ ዘለዉ? ዋላ እቲ ስቓይ ናይ ህዝቢ ስለ ዘይተረድኦም እዩ ክሳብ ሕጂ? ኣንታ ከመይ ጌርካ ትደፍር? እቲ ጭካኔኻስ ርኢናዮ፣ ግን ከምዚ ደፊርካ ኣይትጽረፈና በጃኻ። We are not stupid። ኣየናይ ህዝቢ እዩ ሕርይኡ ጭቆናን ዓመጽን ዝኸውን? ነቲ ህዝቢ ኣግዲዕካዮ ኢኻ። እቲ ቀላጽሙ ክኸውን ዝገበኦ ዝነበረ ሰራዊት ኤርትራ ንዕኡ መንጢልካዮ፣ ኣስኢንካዮ፣ ዘኽታም ጌርካዮ እቲ ህዝቢ። ካብቲ ሓይሉ ክንየተሉ ዝግባእ ሰራዊት ካብኡ ኣርሒቕካዮ። እቶም ሓደ ክልተ ዘለዉ ከኣኒ ብብልሽውናን ብጸቢብ ጥቕምን ተገዚኦም ኣብ ክወጽእሉ ዘይክእሉ ዓዘቕቲ ኣእቲኻዮም። ተገዲዖም ሰሙን። ብናቱ ሳዕቤን ከኣኒ እቲ ህዝቢ ኣልሚስካዮ። እሞ ኣየኖት ደኣ እዮም ክብድሁኻ ትጽበዮም ዘለኻ? ንሳቶም ደይኮኑን እዞም ከይብድሁኻ ፈሪሆም ስቕ ኢሎም ዘለዉ? እቲ ጭዋዳታቶምን ሓይሎምን ክኸውን ዝነበሮ ሰራዊት ንዑ መንዚዕካዮም። እንታይ ገዲፍካሎም? እዚ ቁጠባታት እዚ ካብዚ ዘለዎ ናይ ዕንጋሎ መድረኽ ወፂኡ ናብ ዝማዕበለ ኢንዱስትሪያዊ ቁጠባ ክሰጋገር ክኽእል ኣለዎ። ጸጋታቱ ከማዕብል ኣለዎ። ናይ ጸዓት፣ ናይ ማይ፣ ናይ ሕርሻ፣ ናይ ጥዕና፣ ናይ ትምህርቲ፣ ዝተፈላለዩ ካልኦት ሴክቶራዊ ምዕባሌታት ብድምር ከነካይዶም ክንክእል ኣለና። ጸጋታትና ጎሳጒስና ነቲ ናይ ትሕተ ቅርጺ ናይ ልምዓት መደባትና ከነቀላጥፍ ክንክእል ኣለና። እቲ ናይ ሓዋሩ ዕላማ ልምዓት፣ ርግኣት፣ ራህዋ። ሕጂ ሳብታ መስመረይ ትመጽእ ኣለኻ መስለኒ። እዚ ጭርሖ እዩ። ልምዓት፣ ራህዋ፣ ስኒት፣ ሰላም፣ እዚ ጭርሖ እዩ። ናተይ እዩ። ካባኻ ንላዕሊስ ንዓይ ይብጽሓኒ። ኩሉ ግዜ ዝደግሞ ነገር እዩ። ድሕሪ ክትቅየር ክኢልካ ጽቡቕ እዩ። ደሓን እዩ። ኮፒራይት ኣይኮነን፣ ስለዚ ክትብሎ ትኽእል ኢኻ። ግን ብልብኻ በሎ፣ ኣብ ግብሪ ከኣ ንውዕሎ። ስለዚ ስግበኣኒ እየን ዘን ጭርሖታት ኢልካ ወሲድካየን ስለ ዘለኻስ፣ መዓዝ ኢኻ ብዛዕባ ስኒት ተዛሪብካ ትፈልጥ? መዓዝ ኢኻ ብዛዕባ ሰላም ተዛሪብካ ትፈልጥ? መዓዝ ኢኻ ከም ፕረዚደንት ሓደ ስጉምቲ ዝወሰድካ ምእንቲ ስኒት፣ ምእንቲ ህዝብኻ ክትእክብ? መዓዝ? ከምኡ ታሪኽ የብልካን። እንተ ሓመቕካ ነቲ ከምኡ ዝገብር ዘሎ ከማን ከተተባብዕ ኣይተረኣኻን። ከተናእስ ጥራሕ እንተዘይኮይኑ። ኣብዚ ተልዕሎ ዘለኻ ጭርሖታት ወላ ሓንቲ ግደ የብልካን። ግን ድማ ደሓን ለጋሳት እንዲና ተማሒርካ ኣለኻ። መን እዩ ዝፈጥሮ እንድሕር ኢልካ፣ ገና ዘሎ ዝገንዙ ማለት እዩ። ሬሳ ምስ ተበለ ትገንዝ፣ ገነዝቲ ኣለዉ። ብጀካ ሬሳታት ክምህለሉ፣ ሬሳ በየን መጸ ክጽበ እንተደይ ኮይኑ፣ ሬሳ ከይኮነ ከሎ ሰብ ከመይ ጌርካ ተድሕን ዝበሃል ነገር የለን። ቀዋሚ ፖሊሲና ቅድም ጽቡቕ ጌርና ክንርድኦ ክንክእል ኣለና። ኣብ ባዛር ናይ ረድኤት ኣይንኣቱን ኢና። ኣይ፣ እዚኣ እንድያ ተጉህየኒ ዘላ። እዚ ትብሎ ዘለኻ ዘረባ ናይቶም ደለይቲ ፍትሒ ኢና ገለ ንብል ነጊረካ ነይረ፣ ክደግመልካ፣ ናትና ዘረባ እዩ። ንሕና ድላይና ንዛረብ፣ ሓላፍነት ዝሓትተልና ሰብ የለን። ኩሉ ግዜ ምስ UN፣ ምስ ትካላት ዓለም ክትበኣስ፣ ክትጻረፍ፣ ክትደፍር ብሽም ኤርትራ እዩ ዝኸውን ዘሎ። ንስኻ ኣይኮንካን ትጉዳእ፣ እታ ሃገር እያ ትጉዳእ ዘላ። ስለምንታይ ከም ጸመርካ ጌርካ ትርእዮም? ኣነ ብዘኽፋእክዎስ ብሽም ኤርትራ ክቑጸር ስለ ዝኾነስ ነታ ሃገር ጉድኣት ከምጻላ ኢልካ ኣይትሓስብን ዲኻ? ስለምንታይ ናይ ዲፕሎማሲ ቋንቋታት ዘይትጥቀም? ካልኦት ዘይብልካን ከምኡ ክዛረቡ ዝኽእሉ። እቲ ዝገደደ ከኣ እቶም ደገፍትኻ ነዚ ዘረባኻ ሰሚዖም ንዑ የጋውሑ። ዘጥፍእዎ ንዋትን ጻዕርን ስምዒታትን ብዙሕ እዩ። እንታይ ይጎድእ ኢሎም ግን ኣይሓስቡን እዮም። ንስኻ ኢልካያ ኣለኻ ክትድገም ኣለዋ። እዚ ርድኣካ እዩ። ስለዚ ንዓኻ ከምዚ ሰብ ዝፈትወካ ዘሎ ኮይኑ ስምዓካ ክእል እዩ። ግን ጉድኣት እዩ። ንኤርትራ ጉድኣት እዩ። እቲ ኢሜጅ ናይ ኤርትራ ይድወን እዩ ዘሎ። ብሰንኪ ንስኹም ሃለው ትብልዎ ዘለኹም ኩሉ ሰብ ክጸልኣና ጀሚሩ። እዞም ገነዝቲ ገለ ትብሎም ዘለኻ ከኣኒ ደሓን ኣነ ብዙሕ ኣለኒ ዝበሃል ብዛዕባኡ። ግን ካባኻ ክወጽእ የብሉን። ፕረዚደንት ናይ ሃገር ስለ ዝኾንካስ ካባኻ ክወጽእ የብሉን። ኣነ እንድሕሪ ተዛሪበዮ መን እዩ ሳልሕ? ክላእ ውልቀ ሰብ እዩ። ንስኻ ክትዛረቦ ከለኻ ግን መን እዩ ከምዚ ኢሉ? ኤርትራ ከምዚ ኢላ እዩ ዝበሃል። እዚ እዩ ከኣ እቲ ሓደግኡ። ኣነ እንታይ ምበልኩኻ መስለካ፣ እዚ ኣብ ናይሮቢ ዘሎ ኣምባሳደር ምሽ ኣለካ፣ ሓደ ከኣ ከምኡ ኣሎ ኣብ ጃፓን፣ ነዞም ክልተ ኣምጺእካ ኣብ ከምኡ ስራሕ ተዋፈሩ በሎም። ስጎጎም ንስኻ እሞ ሰዲድናዮም ገለ ወላ ሕቡእ እዮም ዳሕራይ ተኣሲሮም ገለ ኢልኩም ተውርዩ። ሽዑ ምስ ወጽኡ ኪዱ በለይበ ኢኹም ክትቅመጡ ትደልዩ ኢልካ ኣብ ዝደለይዎ ዓዲ ከይዶም ሽዑ ከምዚ ከማና ይጭብሉ። እዞም እንታይ ዶ እዞም UN እዞም ገነዝቲ እዞም ገለመለ ክብሉ ውዕሉ። ሽዑ እንድሕሪ ዝኾነ ሰብ እንድሕሪ ከሲሱካ፣ እዋ እዚኦም ውልቀ ሰባት እንድዮም፣ ሕርቕርቆት ኣለዎም፣ ከምዚ ገይሮም ገንዘብ ስለ ዘጠፋፍኡ ወይ ከምዚ ጥሉቅያት ስለ ዝጸንሑ ገለመለ ኣሲርናዮም ነርና፣ ካብኡ ተቐይሞም እዮም። ከምኡ ኢልካ ተመኻኒ። እቲ ሰኪሪቲ ኣሎ እንዲ፣ እቲ ብርሃን ካሳ ክነግረካ ክእል እዩ፣ እዚታት ትፈልጦ እዩ። እዞም ገነዝቲ ትብሎም ዘለኻ፣ ዱኳን ከፊቶም ገለመለ ኢልካ ከምዚ ዓቢ ነውሪ ዝገበሩ ጌርካ ትቖጽሮም ዘለኻ። ብቶም ኮበት ዳስ ክትሰርሕ ኣይከኣልካን፣ እዞም ስደተኛታት ናይ ሱዳን ክትቅበል። ሎሚ ኣየድልዩኻን ይኾኑ፣ ጽባሕ ከድልዩና እዮም። ከምዚ ሕጂ ዘድልዩና ዘለዉ። እዚ ኩሉ ሰብ እንታይ ከም ዝመጽእ ኣብ ሱዳን ኣይንፈልጥን ኢና። ወዲ ዓድኻ ኣሎ፣ ንዓመታት ኣዳጒንካ ኣብኡ ኮፍ ኣቢልካዮ ዘለኻ ከኣኒ ኣማእት ኣሽሓት ዝቑጸር ኤርትራዊ ኣሎ። ዓዱ ክመጽእ እንድሕሪ ኮይኑ ቴንዳ ደሊ፣ ድኳን ይደሊ። ያ፣ ቴንዳ የድልዮ፣ ሓገዝ የድልዮ። ምኽንያቱ ንስኻ የብልካን። የብልካን ዘይኮነስ ኣየጥረኻን። እዚ ኩሉ 30ን ገለን ዓመት ሓንቲ ሃብቲ ኣየጥረኻን። ዓቕሚ ሰብ እውን በቲንካዮ። እቲ ጽቡቕ ድልየት ናይ ኤርትራዊ ዜጋን ናይ እቶም ኣዕሩኹትና ንብሎም ዝነበርናን ንሱ እውን ኣባኺንካዮ። ገነዝቲ ዶ ገለ እንዳበልካ ጸላእቲ ኣይተብዝሓልና። እኹላት ጸላእቲ ኣለዉና። ምናልባሽ ኣብ ዜና ኤርትራ ኣብ ስእሊ የላን። ኣብዚ ኣብ ከምኡ ንኣቱ ኢና ንሕና። በዚ ወፂኦም ናብዚ ከይዶም፣ ናብ ቻድ ከይዶም፣ ናብ ደቡብ ሱዳን ከይዶም፣ ናብዚ ኣትዮም፣ በዚ ይወፁ ኣለዉ ዝበሃል ዘረባ ኣብ ከምኡ፣ ኣነ ነቲ ዲስቶርሽን፣ ነቲ ምዝንባዕ መመሊሱ ዘጋድድ እዩ። ስለምንታይ መስለካ ገሊኣቶም ንኤርትራ ሰሜን ኮርያ ናይ ኣፍሪቃ ገለመለ ዝብሉ? ኣይ ንሳ ክትሕርቀኒ ካልእ ነገር እያ። ግን እንታይ ትገብር? ከምኡ እንድሕር ኮይኑ እቲ ኢሜጅ ዝሰኣልናዮ ከምኡ እዮም ክብሉና። ንስኹም ግን ናይ ሓቂ ዓርኪ ኣየድልየኩምን እዩ። ናይ ሓቂ ኣዕርኾት እውን የብልኩምን። ምኽንያቱ ንኹሉ እዚ ገናዚ፣ እዚ ገለ፣ እዚ ገለ እንዳበልኩም ንኹሎም ስለ ትወግንዎም። መን ኢኹም ትቕበሉ መስለኩም ንስኹም? እቶም ፓክፓክ ገይሮም ዝመፁ፣ ብእግሮም ዝመፁ፣ ሊፍት እንዳሓተቱ ዝመፁ፣ ንዓኣቶም ኢኹም ትቕበሉ ከም ቱሪስት። ሽዑ ንሳቶም እንታይ መፁ? ማኪያቶ ዘሎ ኣብኡ፣ ካልእ ነገር እዩ። ትሪ ላይን፣ ፓልም ትሪ ላይን ስትሪትስ፣ ኢምፔሮ፣ ሲነማ ኢምፔሮ፣ ኣርት ዴኮ፣ ገለመለ ዝብሉ እዞም ኣቆልዑት ኣለዉ ናይ ፓክፓክ። ስምዒታውያን ሰባት ንዕኦም ኢኹም ትፈትዉ። ሽዑ እቲ እሶም ዝበልዎ፣ ደሓን ኣዕሩኽተይ እውን ስለ ዘለዉ ከይቅየሙኒ፣ ማኪያቶ ባ፣ ገለ ባ፣ ገለ ባ፣ እቲ ሱቕ ኢልካ ናይ ሃይ ስኩል ዓይነት ኣዘራርባ ንዕኡ የጋውሑ። እቶም ዝፈልጡ ከኣ ይዕዘቡና ዝያዳ። ሓደ ካብኣቶም ከኣ መሊቑ ከም ገለ ኢሉ እንድሕሪ ኣትዩ ከኣ እታ ጉድኩም ስለ ዝርእያ የውጽኣ። መፍትሒ እንታይ እያ? ካብቲ ሕማቕ ባህርያት እንተትጥንቀቑ፣ ምምዕርራይ እንተትገብሩ ኣብቲ ሃገርኩም፣ ህዝብኹም እንተትእክቡ፣ እዚ ኩሉ ይመጸ ነይሩ። ዝመጸ ይምጻእ ኢልካ ብዘይ ቪዛ እተው ኢልካ ሰብ ክትዕድም ትኽእል ሽዑ። ሕጂ ግን ኣይ ኣበርኩም ፈሊጥኩም እንዲኹም ቪዛ ዘይትህቡ ካብ ደገ። ኣይ እዚ ጉዳያት እዚ ስለ ዝፈልጥ እንዲ እቲ ሰብ ዝርሕቀኩም ዘሎ። መን እዩ ዝመጽእ ኣብ ኤርትራ? እቲ ከጣቕዕ ዝኽእል፣ ክስዕስዕ ዝኽእል ወይ ክስዕስዕ ዝደሊ፣ መበል 25፣ መበል ክንድዚ ዶ ክንድዚ እንዳበሉ 32 መዓልቲ ነጻነት ኣቑጺሮም ኣለዉ። ዓመት ዓመት እንዳምጽኡ እሽም እሽም ኢሎም ይኸዱ። ትሽዓተ ብሄርና ገለመለ ይብሉ ዳሕራይ ተመሊሶም ኣብ ዓዲ። ከምቶም ከዋጃታት ከኣኒ ትሪ ላይንድ ገለመለ፣ ሲነማ ኢምፔሮ፣ ማኪያቶ ገለመለ ከኣ ይብሉ። ኸዋጃ ኤርትራውያን ኮይኖም ኣይስምዑን እዮም እዚኣቶም። ልክዕ ሓደ እታ ሃገር እንታይ ምዃና ዘይፈልጣ ከም ናቶም ኣዘራርባ እዮም ዝዛረቡ። ትሽዓተ ብሄራት ትግረ፣ ትግርኛ፣ ገረ፣ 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 ገረ። ዶባትና ክፉታት እዮም። ናይ ኣየር፣ ናይ ባሕሪ፣ ናይ ምድሪ ዶባትና ክፉታት እዮም። ንእውጅ ኣይኮናን፣ ምእዋጅ እውን ኣየድልየናን። ኣይንእውጅና፣ ግን ከም መትከል፣ ከም ኣሰራርሓ ኣብ ከምዚኦም ዝኣመሰሉ ጉዳያት ኣይንኣቱን። ክንደይ ኤርትራውያን ኣለዉ፣ ኤርትራውያን ኣብ ሱዳን ዝነብሩ ስደተኛታት ድዮም ኣይኮኑን? ሱዳናውያን ኣብ ኤርትራ ክኣትዉ ከለዉ ስደተኛታት ድዮም? ኣበይ እዮም ዝዕቆቡ? ኣበይ መዓስከር? እዘን ናይ ገነዝቲ ማሕበራት ዝብለካ ዘለኹ ካልእ ስራሕ የብለንን። ስደተኛታት በየን ተፈጥሩ ክፍጠሩ ምእንቲ ስደተኛታት ኣብ ዝሓለፈ ዓመታት እውን ተዓዘብናዮ፣ ድኳናት ትኸፍት፣ መዓስከራት ትኸፍት፣ ጉልባብ፣ ቴንዳታት፣ ናይ UN ኣስማት ተጻሕፎ፣ ዝተፈላለየ ሕብርታት ዘለዎ ጌርካ ቢዝነስ እዩ። ዋኒን፣ ዋኒን ናይ ገናዞ እየ ዝብሎ ኣነ። ካልእ ስራሕ የብሎምን። ኣብ ሱዳን ዝነብሩ ዝነበሩ ኤርትራውያን ኣብ መዓስከራት ኣኪቦሞም ዝነበሩ ይኹን ወጻኢ ካብ መዓስከራት ዝነብሩ ዝነበሩ፣ ምስዚ ተፈጢሩ ዘሎ ድሕነታዊ ጸገማት ኣብዚ ክጽግዑ ደልዮም ፍቓድ ኣውጽእ፣ እቶ ኣይትእቶ ዝበሃል ዘረባታት እውን የለን። ከም ፖሊሲ ኣብዚ ኣብ ኤርትራ ዝኽፈት ድኳናት ናይ ረድኤት የለን፣ ድኳናት ናይ ጽጉማት የለን፣ መዓስከራት ናይ ስደተኛታት ዝበሃል እውን የብልናን። ከምኡ ንገብር ኢና። 10,000 ሰጊሮም ኣለዉ፣ 2,000 ሰጊሮም ኣለዉ፣ 200 ሰጊሮም ኣለዉ። ስለምንታይ ዘይናኸውን? ስለምንታይ እቲ ስእሎም ተጫኒቖም ከለዉ፣ እናነብዑ እናደኸሙ ከለዉ ኣብ ስእሊ ክትርእዮም ባህ ይብለካ? ስለምንታይ ከምኡ ትገብር ኣለኻ? ብናይ መን ፍቓድ ከምኡ ትገብር ኣለኻ? ንፕሮፓጋንዳ፣ ንዜና ከምኡ ትገብር ነውሪ እዩ። ኣባና፣ ኣብ ባህልና ከምኡ ንገብር ኢና። ብዜና ክትዛረበሉ እውን ኣይግባእን እዩ፣ ነውሪ እዩ። ብባህልና ይኹን ብኣካይዳና። ሓቅኻ ኣዋጅ ኣይትገብሩን ኢኹም፣ ኣይንዛረበሉን ኢና ኢልካ። እወ ኣይትዛረብሉን ኢኹም፣ ንፈልጥ፣ ጸማማት፣ ልጉማት ኢኹም። ግን እዚኣስ ተገራጫዊት ዘረባ እያ ምበልኩዋ። ከመይ ጌርካ ኢኻ ኣዋጅ ትብል፣ ከመይ ጌርካ ኸኣ ኣይንዛረበሉን ኢና ትብል? እታ ኣዋጅ እኮ ብዘረባ መልክዕ እያ፣ ወይ ብጽሑፍ እንተኾይና ግን ዘረባ እያ፣ እሳ እታ ዘረባ ንኹሉ ተጠቓልል እያ። ኣዋጅ እንተዘይነጊርካዮ ወይ እንተዘይዘርጊሕካዮስ ከመይ ገይሩ እዩ ኣዋጅ ዝኸውን? ወላ ንስኹም እቲ ኣዋጅ ባዕልኹም ጽሒፍኩም ባዕልኹም ተጽንዕዎ፣ ዳሕራይ ኣብቲ ተገባብራ ክመጽእ ከሎ ዊምሲካሊ ከከም ዝመሰለኩም ሬፈረንስ የሎ ወይ መወከሲ ገለ ዘየሎ ከምዚኣ ትኸውን። ኣንታ ወዲ ከለ እንታይ መስለካ ከምዚኣን ከምዚኣን እያ ትኸውን ኢልካ ከከም ዝመስለኩም ገይርኩም ሽዑ ትጭርሱ። ከምኡ ድዩ እቲ ነገር? ሃገር ከምኡ ጌርካ ኣካየድ? ኣይንዛረበሉን ኢና። እስኻ ኣይትዛረበሉን፣ ዝዛረበሉ ሰብ ኣሎ። መዓስ ዘረባ ደው ኣቢሉ ኣሎ ሰብ። ንዕኡ ክትምክት ክትክእል ነይሩካ። ሎሚ ኣብ ግዜ ሶሻል ሚድያ፣ ኢንተርኔት፣ ሕጂ እውን ከኣኒ ኣርቲፊሻል ኢንተሊጀንስ ዝመጻሉ ዘሎ ግዜ፣ ኣይንዛረብን ኢና ኢልካስ ኩርዓት ድዩ ተሰሚዑካ? ኣይንብልን ኢና ኢልካስ ኩርዓት ድዩ ተሰሚዑካ? ዝገደደ ከኣኒ ከምኡ ይበሃልን እዩ፣ ነውሪ እዩ። ኣየናይ እዩ ነውሪ? ኣብ ባህልና የሎን። መን ኢኻ እስኻ? ኣየናይ ባህሊ እዩ እቲ ናትካ ከምኡ ዝገብር? ኣብ ባህልና የሎን። ነውሪ እዩ። ኣየናይ እዩ ነውሪ? ኣብ ውግእ ከማን ኬድካስ ትስእል እንዲኻ። ዎር ጆርናሊዝም ዝበሃል ኣሎ፣ ፎቶ ጆርናሊዝም ዝበሃል ኣሎ። ትስእል ስራሕ እዩ። ከመይ ገይሩ ደኣ ሰብ ክፈልጥ? እዚ ኩሉ ዝግበር ዘሎ ጸገማት ናይ ዓለም ስእሊ እንድሕሪ ዘየሎ ከመይ ገይሩ ይፈልጥ ሰብ? ሪፖርት እንተዘየሎ ከመይ ገይሩ ይፈልጥ ሰብ? እቲ ስእሊ ከኣ ንምውጽኡ ይተርፎን እዩ። ግን ኖርዝ ኮርያ እንድሕር ኮንካ ኣይወጽእን፣ ኦፍ ኮርስ ገጥ ዝበለ እዩ። ኣብ ካልእ ግን ክትገብሮ ኣይትኽእልን ኢኻ። ሎሚ ሲቲዘን ጆርናሊዝም ዝበሃል ነፍሲ ወከፍ ካሜራ ሒዙ ኣሎ፣ ነፍሲ ወከፍ ቴሌፎን ሒዙ ኣሎ። ከውፅኦ እዩ። ግን በቲ እስኻ ዘይትደልዮ ማ ይግበሮ። ግን እቲ ቅኑዕ እትብሎ ነገር ንዕኡ እውን እስኻ ከምዝን ከምዝን ኢልካ ከተውፅእ ክትክእል ኣለካ። ግን ንበይንኻ ክትውሕቶ የብልካን። እቲ ካልእ ሰብ እውን ነፃነት ክህልዎ ኣለዎ። ፍሪደም ኦፍ ፕሬስ ዝበሃል ከኣ እዚ እዩ። እዚ ኢኻ እቲ ሽግርና። ምኽንያቱ ኩሉ ነገር በታ ናትኩም ናይ ብሕትኻ ድዩ ዋላ እቶም ምሳኻ ዘለዉ ከምኡ ሓስቡ፣ ከምኡ ዝሓስቡ ክኾኑ ኣለዎም እምበር፣ ትጋገ ኣለኻ ወዲ ኣፎም ገለ ክብሉኻ ነይርዎም። እዚ ዘረባ ኣይኮነን፣ ዘሕፍር ዘረባ እዩ። ኣብ 21st ሴንቹሪ ብጣዕሚ ዘሕፍር ዘረባ እዩ። ኣነ ዝመስለኒ ግን እዚ ኣብ ባህልና ነውሪ እዩ ዝብሎ ዘለኻ፣ እቲ ወታደራዊ ባህሊ ናይ ግዜ ቃልሲ ኣብኡ ኢኻ ትዛረብ ዘለኻ መስለኒ። ኣብኡ ኣነ ተመክሮ ኣለኒ ከካፍለካ። በሉ ንዓኹም ከዕለኩም ሕጂ፣ እሱ ተሰምዓኒ ጽቡቕ ተዘይሰምዓኒ ባዕሉ ፈልጥ። ኣብ ሜዳ እንኮለና ሓደ ኦፊስ ነይሩ፣ ሕጂ እቲ ኦፊስ ኣነ ዘካይዶ ነይረ። ኦፊስ ክብለኩም ከለኹ ከኣ ኖም ኦፊስ ካልእ ጌርኩም ኣይትሕሰብዎ። ብሻምብቆ ብሳዕሪ ብገለ ዝተሰርሐ ኦፊስ እዩ ዝበሃል። ኤኒወይ ብሉጽ ኦፊስ እዩ ነይሩ። ሕጂ ካብ ሱዳን ሓንቲ ጋዜጠኛ ትመጽእ፣ ጓል ስዊዘርላንድ እያ። መጺኣ ትሓተኒ ገለ መለ፣ ኣነ ብዙሕ ነገራት ዝፈልጦ ኣይነበረንን ኣብቲ ግዜ እቲ። እተን ዝፈልጠን መሊሰላ። ቱርኪ ነይሮም፣ ዳሕራይ ጥልያን መጺኦም፣ ዳሕራይ ኢትዮጵያ መጺኣ፣ ሕጂ ንቃለስ ኣለና። እቲ ናይ ቴክስት ቡክ ዘረባ ከምኡታት ተዛሪበ። ካልእ ከኣ ንቁሩብ ደሓን ኮይኑ ዝስምዓኒ ተዛሪበ። ዳሕራይ እሞ ሕጂስ ኣነ ጋዜጠኛ ስለ ዝኾንኩ፣ ንሳ እውን ትልመደን እያ ነይራ መስለኒ። ክስእለካ ትብለኒ ኣላ። ሕራይ ኢለ ኣብቲ ኣፍ ደገ ወፅየ፣ ከምዚ በል ትብለኒ፣ ከምዚ ብል ክላሽን ተሰከመኒ፣ ገለ ትብል ጠራ፣ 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 ጠራ ክትስእለኒ ውዒላ። ንምሸቱ እቲ ሓላፊና ዝነበረ ይመጽእ ኣሎ ኣብኡ። ሽዑ ኣለዉ እንድዮም ኩሉ ግዜ ሰለይቲ ገዲፍካ እንዲ ዝኸይድ ኣብቲ ሜዳ ከምኡ እዩ ነይሩ። ንሱ እዩ እቲ ካብ ሓንጎሉ ከውጽኦ ዘይከኣለ ፕሬዚደንትና። ሓንቲ ሰበይቲ ጻዕዳ መጺኣ ነይራ፣ ንሳልሕ ኣብቲ ኦፊስ ኮፍ ኢላ ነይራ፣ ምስኡ ትስእሎ ነይራ፣ ገለመለ ገለመለ ብልዎ። ፊፍ እንዳበለ መጺኡኒ። ከመይ ጌርካ ትሰኣል ብለኒ ኣሎ። ጋዜጠኛ እያ ተዛሪባትኒ። መን ኣፍቂዱልካ ትዛረብ? ሕጂ እዚ ኦፊስ ስኢላቶ ማለት ድዩ? ኣንታ እዚ ተንኮበት እዚ እቲ ዘሎ ሓደ ሃገረ ሰብ ከዓ ከምኡ ተንኮበት ኣሎ። እንታይ እዩ ትፍልልዩ? ኣዋርድ ኣቢሉኒ። ድሕሪኣ ካሜራ ዝበሃል ነገር፣ ጉግል ኤርዝ ገለመለ ዝበሃል ኣይነበረን። ከምኡ ነይሩ እንተዝኸውን ሕራይ ይርድኣኒ። ምናልባት ኣብዛ ቦታ እዚኣ ከምዚ ኣላ ኢላ ገለ ኢልካ ክትሕልፍ ትኽእል ከም ሰላይት እንድሕሪ ጠርጢርካያ። ሽዑ ግን 36 ሚሊሜተር ካሜራ እዩ። ዓዳ ከይዳ ሓጺባ፣ ኣብ ወረቐት ሓቲማ፣ ኣንጠልጢላ፣ ኣንቂጻ፣ ከምኡ ዝወጽእ ስእልታት እዩ። እዚ ሃጅስ ዝበሃል ብዓረብ እንታይ ብትግርኛ ኣይፈልጥን፣ ግን ፓራኖያ እዩ። ብናይ ዜና፣ ብናይ ጋዜጠኛታት ገለ መለስ ፓራኖያ ኣብቲ ሜዳ ብዙሕ እዩ ነይሩ። ኢሳያስ ክሳብ ሕጂ ይለቐቓን ዘሎ። ከምኣ ኢሉ እዩ ዘሎ። ካብ ጋዜጠኛ ፈሪ፣ ካብ ኩሉ ወጻእተኛ ፈሪ፣ ኣብታ ናይ ቀደም ናይ ሜዳ እዩ ዘሎ። ንሳ እዚኣ ሕጂ ንሕና ባህልና የላን ክብል ከሎ፣ ንሳ እታ ባህሊ ዝጠቕሳ ዘሎ። ሰላሳን ገለን ዓመት ገይሩ ካብ ሜዳ ካብ ዝወጽእ ክሳብ ሕጂ ብኣ ይኸይድ ኣሎ። እሞ ይንእውጆን ኢና ዝበልካያ ተዛሪበላ እንዴ? ከም ፖሊሲ ኣሎ እዩ ዝበልካያ፣ ከመይ ገይሩ ሓደ ነገር ከም ፖሊሲ ይህሉ? ከመይ ጌርካ ተተግብሮ? ዊንታ፣ ናይ ዊንታ ሕጊ ወይ ናይ ዊንታ መምርሒ ማለት እዩ። ከምታ ዊንታኻ ዝበለትካ ትገብራ። ሃገር ብኣዋጅ ኣይምርሕን እዩ። ብኣዋጅ ዝመርሑ በዓል ሃይለ ስላሰ ነይሮም። ክሳብ ሕጂ ከምኡ ኢና ንገብር ኢኻ ትብለና ዘለኻ። ግዜ ሃይለ ስላሰ ኣዋጅ ክወጽእ ከሎ ዓም በኺታይ ዝበሃል ነይሩ፣ ኣላህ ይርሓሙ፣ ናይ ከተማ ሰራሕተኛ መንግስቲ እዩ ነይሩ። ይእውጅ ነይሩ። እዚ ታሪካ ምሽ ኣሎ፣ ከምዚ ቡልሆርን፣ ኣዋጅ፣ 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 ካብ ሎሚ ንኔው ድሕሪ ሰዓት 6 ኣብ ገዛኹም ተረኸቡ፣ ገለ መለ ኢሉ ዝእውጅ ዝነበረ ንሱ እዩ። ናይ መዘጋጃ ቤት ሕግታት፣ ናይ እቲ ኮመሳርያቱ ሕግታት ዝነበረ ብኣዋጅ ዝወጽእ ነይሩ። ሽዑ፣ ኦፍ ኮርስ፣ ወኪል የብልካን፣ ገለ የብልካን፣ ኦ፣ ሕራይ ኢልካ ትኸይድ፣ እቲ ትግብራት ዝተግበርካ ከኣ ኣብኣ ትረኽባ። ከምኡ እዩ ዘሎ ሕጂ። ብኣዋጅ ዝኸይድ ዘሎ ሕጊ ኣይትፈልጡን። እቲ ኣዋጅ ሕጊ እዩ ዝመስለኩም። ኣላህ የርሓም ዓሚ በኺታይ። ሕጂስ ከኣ ዓሚ በኺታይ ከማን የሎን። እቲ ኣዋጅኩም ከማን ጽሒፍኩም ንበይንኹም ኣንቢብኩም ንበይንኹም ከም ትርድእዎ። እዚ ኣተሓሳስባኻ ኣብ ናይ ሎሚ ኣብ ግዜ ሶሻል ሚድያ፣ ኢንተርኔት፣ ኤኣይ ከማን ኣሎ ከምዚ ዝበልኩኻ ዘገልግል ዶ ይመስለካ? ኣየገልግልን። هذا الشعب اللي انتفض وأزال نظام الحكم البائد. ኤርትራ ከም ኣልቤንያ እያ ዘላ። ኩሉ ሰብ ይልወጥ ኣሎ፣ ንሕና ጥራሕ ዘይተለወጥና። መራሕትና ከማን ኣይተለወጡን። እሞ ኣብቲ ግዜ ቃልሲ ካብ መለስካና፣ ኣብ ዘመን ቃልሲ እንታይ ምተባሃልካ ነርካ? እዚ ኣተሓሳስባኻ እዚ ኣድሓርሓሪ ምተባሃልካ ነርካ። እሞ ከም ዝሃበና ክሳብ ኣብ ካልእ ኢንተርቪውታትን ገለመለታትን ንራኸብ፣ በዚ ክዓጹ መስለኒ። ተማሒርኩም ኣለኹም።